Okay, so GBPUSD ከም ዝሪኣ ዘለና ብናይ 4 ሰዓት ታይም ፍሬም እንድሕር ርኢናያ ብጣዕሚ ኢምፖርታንት ዝኾነ ዳብል ቶፕስ፣ ትሪፕል ቶፕ ፎርም ገይራትና ኣላ ኣብዚ ከም ዝሪኣ ዘለና ማለት እዩ። Let me put it. If we see ከምኡ እውን ኣብዚ ናይ ሕጂ ዘሎ ትረንድ እንድሕር ርኢናያ ከዓ ከምኡ ትሪፕል ቶፕ ፎርም ገይራትልና ኣላ። ኣብቲ ናህና ኢንትሪ ታይም ፍሬም ምስ ቀየርናያ፣ 15 ሚኒት ድሮፕ ምስ ገበርናያ ከዓ ራይዋ how beautiful trend line, 15 minute time frame trend line broken ከም ዝሪኦ ዘለና። Again ናይ 15 ሚኒት ወይ ድማ ናይ 4 ሰዓት፣ ከምኡ እውን ናይ 4 ሰዓት ሳፖርት is broken። ስለዚ እንታይ ክንፅበይና? ሪትሬስ ናብ 1.23600 ማለት እዩ። እዚኣ ሪትሬስመንት እዚኣ 1.23600 ምስ ሃበትና ስትሬት ኣወይ ካብኡ ንሴል ክንሪኣ ኢና ክሳብ 1.23። ትሪእዋ ኣለኹም how beautiful ወይ ድማ ማዕረ ክንደይ ናይስ ዝኾነ ትረንድ ላይን ኣለና ኣብዚ ማለት እዩ። ብድሕሪኡ 1.23 ብሬክ እንድሕር ኮይናትልና ከዓ all the way this market, it may drop to 1። ስለዚ ንሎንግ ተርም ናብ 1.2 ንሎንግ ተርም ማለት እዩ፣ ናብ 1.2 ናህና ታርጌት ክንገብር ኢና። ስለዚ ንሕጂ እቲ ናይ 50 60 ፒፕ ዝኸውን ኣለና ማለት እዩ ክሳብ 1.23። ነዚኣ ፑልባክ እዚኣ ምስ ረኸብና ናብ 1.23 ታርጌት ክንገብር ኢና። ድሕሪኡ 1.23 ብሬክ ምስ ገበረትልና ከዓ all the way ክሳብ 1.2 ናይ ምውራድ ተኽእሎ ኣለዋ ማለት እዩ። ስለዚ ኣብ ዝኾነ ግዜ ማለት እዩ ነዚ ናይ ብቐዳማይ ናይ ላስት ዊክ ማለት እዩ ሪትሬስ ገይራ ተመሊሳቶ ዘላ ዞን 1.24200 ኤርያ ነዚ ብሬክ ክሳብ ዘይገበረቶ ስቲል ናይ ሪትሬስ ወይ ድማ ናይ ሪጀክሽን ሙድ እዩ ዘለዋ። ስለዚ ሞስት ላይክሊ GBPUSD ንሴል ፖዚሽን ኢና ክንሪኣ ማለት እዩ። ከም ዝሪኣ ዘለና ዋላ ብናይ 4 ሰዓት ታይም ፍሬም እንድሕር ርኢናዮ ማዕረ ክንደይ ኣገዳሲ ዞን ምኳኑ እዚ ላስት ዊክ ትሬድ ዝገበርናዮ ኤርያ ማለት እዩ። ብከምዚ መንገዲ ከዓ ከምኡ እናበልና ክሳብ 1.2 ሪትሬስ ናይ ምግባር ተኽእሎ ኣለዋ ማለት እዩ። Okay፣ ብምቕፃል GBPJPY፣ GBPJPY as well, if we see ናይ 4 ሰዓት ታይም ፍሬም very nice ዝኾነ ቡሊሽ ትረንድ ላይን ወይ ድማ ቡሊሽ ቢሄቪየር ኣብዚ ከም ዝሪኦ ዘለና ማለት እዩ። If we drop to our entry time frame, look how beautiful 15 minute time frame trend is completely broken. Market is forming down trend. So GBPJPY as well እንታይ ክንፅበይና? ናብ 164.400፣ 164.400 ኤርያ ናብዚኣ ሪትሬስ ክትገብረልና ክንፅበያ ኢና። ስትሬት ኣወይ ካብዚ ኤርያ እዚ እንድሕር ርኢናዮ head and shoulder ፎርም ክትገብረልና እያ ማለት እዩ። This is our left shoulder and right shoulder will be formed. ሄድ ኣለና ኣብዚ። ስለዚ ካብ 164.400 ከዓ እዚኣ ማርኬት እዚኣ ናይ ሴል ኦፖርቹኒቲ ክትህበና እያ ማለት እዩ። ሕጂ ዝኾነ ባይ ኣይንርእን ኢና ኣንለስ እዚ 164.400 ንብሎ ዘለና ኤርያ ብዘይ ዝኾነ ናይ ሪጀክሽን ፕራይስ እንድሕር ስትሬት ኣወይ ብሬክ ገይርልና ግን ብሬክ ኤንድ ሪቴስት ኣብ ክኸይድ ይኽእል እዩ። ግን ሞስት ላይክሊ ፕራይስ ናብዚ 164.400 ኤርያ ሪትሬስ ምስ ገበረልና ንሴል ፖዚሽን ክረአየና ማለት እዩ። እዚኣ እውን ሓንቲ ቨሪ ናይስ ዝኾነት ሰታፕ ኣላትና ነዚ ዊክ ኣሄድ። Next, GBPAUD. If we see GBPAUD ካብ ላስት ዊክ ናይ ላስት ዊክ ሳንደይ ቪድዮ እንድሕር ርኢናያ GBPAUD እውን ሴል ፖዚሽን ክትህበና ተፀቢናያ ዳርጋ ሰሙን ሙሉእ፣ ግን ስቲል ኣብ ናይ ቡሊሽ ቢሄቪየር እያ ዘላ ከም ዝሪኣ ዘለና። Look how beautiful bullish it was. ኣብዚ እንድሕር ርኢናያ bearish momentum candle is already formed ናይ 4 ሰዓት ታይም ፍሬም። Can we see how beautiful bearish engulfing candle formed ኮይናትልና ኣላ? ከምኡ እውን ሰንቲሜንታል ኣብዚ እንድሕር ርኢናያ price is rejection candles ፎርም ኮይኑልና ኣሎ። ከምኡ እውን ትሪፕል ቶፕ ፎርሙ ገይሩ እዚ ማርኬት እዚ ኮንቲኒሽን ሃየር ሃይስ ክፈጥር ኣይከኣለን። ስለዚ there is high probability እዚ ማርኬት እዚ እውን ናይ ሪጀክሽን ቢሄቪየር ከርእየና ማለት እዩ። ስለዚ GBPAUD እቲኣ ዝበለፀት ንሴል ኦፖርቹኒቲ እዚኣ ማርኬት እዚኣ ክንሕዘላ ዝግባኣና 1.84 ብሬክ እንድሕር ኮይና ማለት እዩ። ነዚ ስትራክቸር እዚ ብሬክ እንድሕር ገይራትና this market completely ናይ directional change ገይራ ኣላ ማለት እዩ። ነዚ ንብሎ ዘለና 1.84 ብሬክ እንድሕር ገይራትና ከዓ all the way ነዚ ብምሉኡ last week, not last week only፣ እዚ ሙሉእ ካብ 2 ወርሒ ዝኣክል bullish ዝነበረ behavior ኣብቂዑ ኣሎ ማለት እዩ። ናይ sell direction ክንርኢ ኢና። ሕጂ for a time being ግን ኣብ ናይ 15 minute time frame እንድሕር ርኢናያ ቅድሚ ነዚ ብሬክ ምግባራ፣ ቅድሚ ነዚ 84፣ 1.84 ንብሎ ዘለና ብሬክ ቅድሚ ምግባራ ናብ 1.848 እዚኣ ኤርያ እዚኣ ማለት እዩ retrace ክትገብረልና እያ እሞ ካብዚ ሽዑ sell position ክሳብ ኣብዚኣ ክንሕዛ ንኽእል ኢና። እቲ ዝዓበየ sell ግን ከምዚ ንብሎ ዘለና 1.84 break and retest ምስ ገበረትና this market it may shoot all the way to the down። ስለዚ ኣብ ናይ GBP pairs፣ GBP USD፣ GBP JPY ከምኡውን GBP AUD፣ እዚኦም ሰለስተ pairs እዚኦም most likely ናይ sell trend ወይ ድማ ናይ sell direction ክህቡና ዝመፅእ ዘሎ ሰሙን በዚ form ገይሮሞ ዘለዉ structure ወይ በዚ form ገይሮሞ ዘለዉ pattern እንድሕር ርኢናዮ ናይ sell direction ክህቡና ተኽእሎ ኣለዎም። ስለዚ it is good ንዓና ኣብ ናይ sell direction ነብስና adjust እንተጌርናዮ ማለት እዩ። ብፍላይ GBP AUD እንድሕር ርኢናዮ ኣብዚ ናይ consolidation ወይ ድማ range formation ዘሎ እዚ ብሬክ እንድሕር ተገይሩ ነዚ 1.84 it will be great opportunity for us for the short position. Next, gold. Mister Gold, if we see on Friday, ብዓርቢ ነዚ ስትራክቸር እዚ ብሬክ ክገብረልና እሞ break and retest short position ወይ ድማ 1984 ብሬክ እንድሕር ገይርልና ከዓ bullish momentum ክንሕዝ ኢልና ነዚአን ብከምዚኣ adjust ገይርናያ ነርና። ኣብዚ እንድሕር ርኢናያ ሕጂ completely price is broke below our zone ከም ዝሪኦ ዘለና ማለት እዩ። ነዚ 1974 ሕጂ ከዓ beautiful እንታይ ክንፅበ ኢና? 1974 ወይ ድማ 1976 ኤርያ ማለት እዩ እዚኣ፣ not 1974, let's give፣ ምክንያቱ እዚ imbalance candle ስለ ዘላትና 1976 retrace ክትገብረልና ትኽእል እያ እዚኣ ማርኬት እዚኣ። From 1976 ግን ን sell position ክንሪኣ ኢና። ሕጂ እዚኣ እንታይ ኢና ንርኢ? Price break stop hunted ገይሩ ብላዕሊ ብታሕቲ እንድሕር ተዓፂልና ሽዑ sell position ክንሕዝ ኢና ማለት እዩ። 1974.9 እንድሕር price break above and close ኮይኑ ግን bullish position ክንሕዝ ኢና ክሳብ 1984። ካብ 1984 ግን price break and retest እንድሕር ገይርልና above ከምኡ እናበልና ንላዕሊ ክንሕዛ ኢና። ስለዚ gold ከዓ ብጣዕሚ ኣብ ሓደ key ዝኾነ point ወይ ድማ key ዝኾነ level ኣላትና ከም ዝሪኣ ዘለና። ሕጂ እዚኣ ንፅበያ ዝነበርና ብዓርቢ ነዚ retrace ክትገብረልና retrace ኣይኮነትን። Most the time ናይ gold behavior እዩ፣ ቀልጢፉ aggressive move ስለ ዝገብር ማለት እዩ። ሕጂ ግን ነዚኣ fill ክገብረልና ብድሕሪኡ ግን sell position ክንሕዝ ኢና። እቲ ዝዓበየ ን buy position እንድሕር ክንሕዝ ወሲንና ግን ኣብ gold 1984 ብሬክ ክኸውን ክኽእል ኣለዎ። 1984 እዚ ስትራክቸር እዚ እንድሕር ብሬክ ገይርዎ እዚ ማርኬት እዚ ዋላ ኣብ ናይ 4 ሰዓት time frame እንድሕር ገይርናዮ ነዚ ናይ ዝሓለፈ ሰሙን ዝነበረ highs ከባቢ 2000 ማለት እዩ፣ 2000 ከምኡውን 2007 ኤርያ ነዚ fill ክገብሮ ተኽእሎታት ኣሎ ንላዕሊ ማለት እዩ። ሕጂ ብዝሓሸ ግን ንሕና 1974.9 retrace እንድሕር ገይርና short position ኢና ንሕዝ። ምክንያቱ ኣብ ናይ gold እንድሕር ርኢናዮ ሕጂ ኣብቲ ዝለዓለ tops እዩ ዘሎ። ስለዚ ስትራክቸር ናይዚ ማርኬት እዚ ን sell ክመፀልና ከሎ ንንውሕ ዝበለ swing ክንሕዞ ንኽእል ኢና ን short ማለት እዩ። Next CAD JPY። CAD JPY again መፂና ኣለና last week ካብዚ ኤርያ እዚ እዚኣ candle እዚኣ form ኮይናትና ኣላ። Momentum candle form ስለ ዝገበረትና ስለዚ retrace ናይዚ ኤርያ እዚ ወይ ናይዚ 15 minute time frame trend break ምስ ገበረ ን buy position ጥራሕ ኢና ንርኢ ተባሂልና ኣብ ናይ last week ቪድዮ check ክትገብርዋ ትኽእሉ ኢኹም። ስለዚ ድሕሪኡ ግን price completely trend ናህና ብሬክ ምስ ገበሮ ራእይዎ ናበይ high ከይዱ ኣሎ ማለት እዩ። Can we see all the way price is shooting up። ስለዚ ሕጂ እንድሕር ርኢናዮ ከዓ ብናይ 4 ሰዓት time frame ኣብ ሓደ important ዝኾነ ኤርያ ወይ ድማ important ዝኾነ resistance በፂሕልና ኣሎ። ስለዚ ኣብ ናህና entry time frame ንእሽተይ push ንላዕሊ ናብ 99 institutional level ማለት እዩ፣ 99.00 push ነዚኣ ክንፅበያ ኢና። ክንደይ pip፣ let me measure፣ It is almost ከባቢ 50, 60 pip ማለት እዩ። ነዚኣ push እዚኣ ምስ ረኸብና ሽዑ ካብኡ ን sell position ክረአ ኢና ማለት እዩ። CAD JPY እዚኣ push ንላዕሊ ምስ ረኸብና ን short position ክረአ ኢና። Next Euro JPY። Euro JPY እንድሕር ርኢናያ፣ this is 4 hour time frame. How beautiful, how beautiful resistance, completely price reject ነዚ area እዚ ብናይ 4 ሰዓት time frame ማለት እዩ። Break ክገብረልና ኣይከኣለን። ራእይዎ how many times ናብዚ area እዚ price እናመፀ reject ኮይኑ ኣሎ ማለት እዩ። ኣብ ናይ 15 minute time frame እንድሕር ቀይርናዮ፣ this is our entry time frame. Price, look how beautifully ነዚ ናይ 15 minute time frame reject ገይርልና ኣሎ ኣብዚ። Sorry. Yeah, 15 minute time frame is completely broken. Trend line is broken. ስለዚ ናብ 144,800። We don't want to wait price ክሳብ 145,400 ናብዚ area እዚ ክሳብ ዝመፀልና፣ ምክንያቱ ናብዚ ቅድሚ ምብፅሑ ካብዚኣ እውን ክትምለስ ትኽእል እያ፣ because እዚኣ እታ trend line ናህና፣ ከምኡ እውን ኣብዚ 15 minute time frame structure ኣላትና። ስለዚ ናብ 144,800 area ምስ መፀትልና ካብዚ ጥራሕ ን sell position ክንሪኣ ንኽእል ኢና ማለት እዩ። Which is good። እንድሕር ዝኾነ rejection ከይሃበትና ካብዚ እንድሕር ናብ 145 መፅያ ዝበለፀ ማለት፣ sorry፣ 145,400 ካብዚ ን sell position ክንሕዛ ንኽእል ኢና። ግን maybe ነዚኣ push እዚኣ ከይሃበትና እውን ካብዚኣ ክትምለስ ስለ ትኽእል፣ ምክንያቱ trend line ኣላትና ኣብዚኣ። Again ናይ 15 minute structure ና ስለ ዝኾነት ካብዚ እውን ን sell position ክትከይድ ትኽእል እያ። ስለዚ እዚኣ እውን very important ናህና ዓይንና ክስሕበልና ትኽእል zone form ገይራትልና ኣላ ማለት እዩ። Next AUD NZD። AUD NZD, if we see, this is 4 hour time frame. Look, ናይ 4 ሰዓት time frame፣ እዚ market እዚ struggling to break this support point, support level, rejection, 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 rejection. How many times price reject ካብዚ area እዚ? ብድሕሪኡ ግን we will wait how this market. Okay, just one second. Okay, so we will wait ናይዚኣ reaction ክርኢ ኢና ማለት እዩ። Price ናይ 15 minute time frame ዋላ እንድሕር ቀይርናያ፣ look how beautiful support level ኣላትና ኣብዚ። Can we see, guys? Can we see how beautiful it is? ስለዚ most likely ሕጂ ኣብ ዝሓለፈ ሰሙን AUD completely weak, the weakest pair ይቐኒ ማለት እዩ። We'll see again ኣብ ናይ Forex Factory check ክንገብሮ ንኽእል ኢና። ብዛዕባ interest rate ዝተኣሳሰር ናይ AUD and NZD news ኣለና ማለት እዩ። I think ሰሉስ ወይ ረቡዕ ማለት እዩ፣ ብዘን ክልተ መዓልታት heavy affect ክገብሮ ዝኽእል news ኣለና። ብፍላይ እቲ news ናይ AUD እንድሕር positive መፅዩ ምስዚ completely down ዝቐነዮ ናይ back up ናይ ምግባር ተኽእሎ ክህልዎ እዩ። ስለዚ ምስቲ ዝመፅእ news ኣተሓሒዝና እዚኣ ናይ AUD NZD price reject break እንድሕር ገይራትልና all the way ናብ 1.05 ማለት እዩ፣ 170፣ 180 pip without any hesitation። እዚኣ break እንድሕር ገይራ this structure must be filled, price straight away ናብዚኣ ክትወርድ እያ። ስለዚ break of this structure, price will look sell up to this point በዚ ዘላቶ። እሞ እቲ news እንድሕር positive መፅኡ ከዓ if we see straight away already እታ ናህና conviction strategy ብዚ ሂባትና ኣላ። Price back ገይርልና ኣሎ። ናብዚ area እዚ እንድሕር መፂልና ሽዑ we are going to look it for buy ከምዚ ክረአየና ማለት እዩ። So AUD NZD as well ኣብ ኣገዳሲ ዝኾነ ነጥቢ ወይ ኣብ ኣገዳሲ ዝኾነ ቦታ ኣላትና። ስለዚ እዚኣ እውን ሓንቲ ካብተን ክንከታተላ ዘለና pairs እያ። Finally NZD USD። NZD USD as well, if we drop, if we ናይ 4 ሰዓት time frame እንድሕር ርኢናያ፣ look how beautiful trend line ኣላትና ኣብዚ። ከምኡውን price completely rejected from this double tops። ሕጂ ከዓ እንታይ ክንፅበ ኢና? ብናይ 15 minute time frame እዚኣ gap እዚኣ fill ክትገብረልና እዚኣ price ናብ 0.62900 area ማለት እዩ። ናብዚ push ምስ ገበረትልና ሽዑ ን sell position እዚኣ እውን ክንሪኣ ኢና። Can we see price ናብ 0.62800 ነዚ retrace ምስ ገበረልና ሽዑ ን sell position ክንሪኣ ኢና። እቲ ዝዓበየ sell ክንሕዞ ዘኽእለና ግን እዚ structure እዚ break እንድሕር ኮይኑ፣ this trend line እንድሕር እዚኣ beautiful trend line ኣላትና ኣብዚ፣ ናይ 4 ሰዓት። እዚኣ ብሬክ እንድሕር ኮይናትልና ግን እዚ ማርኬት እዚ ኮምፕሊትሊ ነዚ ቅድሚኡ ዝነበረ ሎው ፊል ክገብሮ ስለ ዝኽእል ናብ 0.61 ክሳብ ኣብዚ ለቨል እዚ ማለት እዩ ንሴል ፖዚሽን ክንሕዛ ኢና። ስለዚ GBP USD፣ GBP JPY፣ GBP AUD፣ ጎልድ፣ CAD JPY፣ EUR JPY፣ AUD NZD፣ NZD USD፣ እዚኦም ፔርስ እዚኦም ነዚ ዝመፅእ ዘሎ መዓልታት ኣብ ናትና ዎችንግ ሊስት ክነቐምጦም ዘለና እዩ። Finally, let me check DXY. DXY, if we see ናይ ዴይሊ ታይም ፍሬም፣ እዚ ማርኬት እዚ ኮምፕሊትሊ ቡሊሽ ካብዚ ጀሚሩ ማለት እዩ ክሳብ from low to top እንድሕር ርኢናዮ፣ or from bottom to top እዚ ሪትሬስ ገይርዎ ዘሎ ሕጂ እንድሕር ርኢናዮ፣ it is 50% Fibonacci ratio። ስለዚ 50% Fibonacci ratio ሪትሬስ ካብ ገበረ፣ again very beautiful ዝኾነ ሳፖርት ለቨል ኣብዚ ፎርም ገይርልና ኣሎ ብናይ ዴይሊ ማለት እዩ if we see። ስለዚ there is high probability this market to continue up። ስለዚ DXY ከምዚ ዓይነት ሙቭ እንድሕር ኤክስፔክት ተፀቢና ወይ ከምዚ እንድሕር ርኢና ንላዕሊ ንክኸደልና DXY፣ እዚ ንብሎ ዘለና ኣናላይዝ ከዓ it will be aligned፣ ምስኡ ኣላይን ክኾነልና እዩ። ምክንያቱ GBP USD ንሴል ንብሎ ኣለና፣ በዚ መሰረት ከዓ USD ስትረንግዝ ክውስኽ ንብል ኣለና። XAU USD እውን ንሴል ፖዚሽን ክንሕዝ ንብል ኣለና። ስለዚ እዚኣ ስትራክቸር እዚኣ እውን ሓደ ዓብዪ ስእሊ ትህበና ኣላ ናይ ጎልድ፣ ሶሪ፣ ናይ USD ኣብዚ ዝመፅእ ዘሎ መዓልታት ቡሊሽ ሞመንተም ክቕፅል ማለት እዩ። ስለዚ እዚአን እየን ነይረን በዚ ዝመፅእ ዘሎ መዓልታት ንርእየን። ነዚአን ብምክታል ከዓ እቲ ዴይሊ ዘሎ ናህና ታርጌት 300 ፒፕ ዊክ ማለት እዩ። ካብዚአን ብምርካብ ፕሮፊት ክንገብር ንኽእል ኢና። Okay, let me